ሃገር ኣብ ምምራፅ ናይ ክልቴና ድሌት በቢኑ ነይሩ እንተኮነ ኣነ ናብ ናትካ ብሓቂ ንስኻ ድማ ናብ ናተይ ክንብል ተኻቲእና ምእንታን ፍትሓዊ ክንከውን ኢልና ሽዑም መወዳእትኡ ነተን ክልተ ሃገራት ጨጊርናለን። ንስኻ ናብ ትደለያ ሃገር በፂሕትከም ሽዑ ተታሒዝና ናብ ደየብና ከማና ዝኣመሰሉ መካየድትና ፖሊስ ክሕዝና ዶ ገለ እንዳበሉ ክጭነቑ ኣብቲ ሰዓት ንኣይ ንሱ ጉዳይ ነበረን። ንሳኻ ምሕለለ ጥራሕ እኹል ነይሩ ንኣይ ስቂለ ደጋጊመ ኣቶ ኪረ ምስ ጠመጥኩኻ እንታይ ደኣ ገለ ነገር ኣለኒ ዶ ኢልካ ነብስኻ ክትፍትሽከ የዘከረካ ዶም ኣታወ ፍቅሪ ዝብል ፅሑፍ ኣብ መላእ ሰብነትካ ነይሩ። ኣበይ ሞ ኢልካ ንስኻ እምበር ድሓን ኣየተው ሽዑ ኣብ ኦስትርያ ዲና ገለ ምስ በፃሕናም ፖሊስ ክፍትሽ ኣይጅምርን። ሽዑ 4 ሰባት ንኸውን ጉያ ናብ ሸቓቕ ክንሕባ ሽዑ ቦታ ስለ ፀበና ኣብ ኣፍ ልብሃ ክልጠፍ ይዝከረኒ። ከማ ኣይነ ክሳብ መወዳእታ እንተዝኽን ነይረ ከማን ኣይምስፅላኣኹን ከመይ ጥኢሙኒ ከም ዝነበር ኣይትሕተትን ግና እንታይ ሞ ኣበስ ድሕሪ 7 ደቂቕ ይኸውን ናብ ሰፈርና ተመለስና እንዳበልና መወዳእታ ድሓን ኣይቱ ናብታ ዝተበገስናላ ሃገር ምስ ኣተናም ፈላሊምና። ንስኻ ናብ ካልእ ካምፕ ኣነ ድማ ናብ ካልእ ሽዑ ዝነበኣኾ ንብኣት መቼም ኣይጠፍኣካን እንተ ዝእከብ ነይሩ ዓመት ሙሉእ ንሕዝቢ ናይ ሓንቲ ዓዲ ነብሶም መሕፀብ ነይሩ። ኣጆኽ እንከኦም ኣብ ሓደ ሃገር ሓለና ይመፃ ክትመፅኒ ድሓር ከዓ መን ይፈልጥ ኣብ ሓደ ከተማ ወይ ገዛወቲ መወዳእቱ ይበፃሕ ነኹን ኢልካ ክተፀናንዓኒ ግና እንታይ ሞ መሊስካ እንዲኻ ን6 ወርሒ ዝኣክል ሕልም ኢልካኒ ኣንታ ድሓይካ ንምርካብ ንመንገዚ ሓተትኩ ሽዑስ ይሕስበካኒ ምፍጣረይ ፀልዒ ንሱ ከዓ ብጣዕሚ ናፊቐካ ፈተቱን መቀሪሰዓን ኩሉም ኣታ ክንደይ ተሓስብ ወዲ እቲ መንደቕ ከይተርፈኩ ንስኻ ኮንካ ዝረአይኒ ዝነበረ ሰብ ኢንተርቪው ጌራ ወረቐት ይሰልጥንዶ ገለ ክትብል ሕጁን ኣነ ብዛዕባኻ ጥራሕ ዝሓስብ ነይረ። እቲ ዘገርም ግና እቶም ዝጭነቑ ዝነበሩ መልሲ ከይመፅም ኩሉ ንኣይ ተቐቢልናከ ዝብል መልእኽቲ ቅድሚ ሰበይ ዝመፃኒ እንታይ ሞ ኣብስ ሓጎሰይ ዘካፍሎ ሰብ ጠፊኡ ገዛ ሒዘ ግና መወዳእቱ ከምቲ ዝበልካዩ ኣብ ሓደ ከተማ ኣብ ባቡር ተራኸብና። ንስኻ ክትወረድ ኣነ ክድይብ ግና ኣይወረድካን ፈዚዝካ ተሪፍካ ነቶም ዝወርዱ ዝነበሩ ኣጊትካዮም ደው ኢልካ ኣነ እውን ከምኡ ክድይብ ኣይተረኣኹን። ሽዑ ሰባት ምስ ተዛርብና በቃ ከባቢና ክዓጅብና ተሓቃቆፍ ኮይኑ ከረኣ ኣቢሉ ሒዘ ምፍናዕ ቤከም ብኦ ኣቢሎም ባቡር ገዲፋት ንኸደት ንምንታይ ንሓወሩ ዘይትኸይድ ጉዳይ ነበረን። ነቲ ዝፈትዎ ሰብ ድሕሪ 6 ወርሒ ረኺበ ከመይ ክዓጅበኒ ኣሓሰርተ ይኸውን ተነኽኒ ኸይበኪም ትዝክረዶ ነብስኻ ተበላሹ ገለ ኣቢርካ ኣብቲ ምድረ በዳ ከምኡ ዘይኮንካስ ኣብቲ ዝብፃሕ ምስ በፃሕካ ከምኡ ምዃንካ ከገረመና ኣይተረፈን። ግዲ ሓቂ እቲ ፈለማ ኣየስተባሕልካ ነይረም ፀንሕያ ዝተብሒለለካ መጥፍኢ ምኽንያትካ ሃይምንካ ትሰቐ ኢኻ ነይርከም ኣነ ይሰቐ ንኣኻ ድኣ ዘይግባእ ኣታ መልኣኽ ዶ ወዲ ይሓምም ብዘይቃል ዓለም ብኸኣነ ኣክንዳኻ እንተዝሓሚልም ግዲ ሓቂ ኣነ እውን ተበላሽ እንተኾነ ናተይ ሕማም ፍቕሪ ነይሩ። ፅቡቕ ነገር ሽዑ ካብ ካምፕ ገዛ ራኺብካ ተኣቱ ነይርካ ገዛ ብገዝኦ ከዓ ካብታ ናተይ ከተማ ናይ 30 ደቂቕ ፍልሊ ኣሕታ ዝፈጣሪ ክንደይ ጥቕሚ መቼም ሰብነትካ ሽዑ ቀስ እንዳበለ ተመሊሱ ቋንቋ ንምሓሩ ኣብ ሓደ ቤት ትምህርቲ ነይሩ። ግዲ ሓቂ ኣነ ከባባኻ ናይ ኣዋራሕ ይቀድመካ ነይረ እንተኾነ ንፁሕ ልቢ ጥራሕ ኣይኮነን ፈጣሪ ዓዲሉካ በሊሕ ሓንጉሉኒ ነዚ ቋንቋ ብልዕብልዕ ክተብሎ ግዜ ኣይወሰደልካን ግና ስለምንታይ ነቲ ፍቕሪ ከምኡ ጌርካ ብልዕብልዕ ዘይተብሎ ነበርካም? ናተይ ፍቕሪ ጫፍ ሰማይ በፂሕ ክንሱ ንስሓ ግና ዋላ ሓደ ኣይነበረካን። ኣታ ዝሰብ እምበርካ ስምዒት ኣለዎ ዲ እምበርካ ሰብ ዲ እየ ዝብል ነይረም ብሓንሳእ ንውዕሉ ዋላ ከማነማሲ ድሓር ግና ምስታ ናይ መወዳእታ ባስ ናብ ገዛኻ ትኸይ ነይርካም። ብህንፃሩ ከዓ ዝፈልጡን ዘይፈልጡን ኣወዳት 10 ግዜ ናብ ቴሌፎነይ ክድውሉ ማዕፆ ገዛ ጭር ከብሉ ክላከፉኒ ተኻኽ የብሉ ነይሮም። ግና ንሓደኦም እኳ ዝኸም ቦታ ኣይነበረንን። ሓንትን ልበይ ትብሕግ ዝነበረት ናትካ ልቢ ጥርሕም
ግና ኣመና ዶንጊኻ ሓሲኻያ ድማ ንሕሰይ እንተበልኻ ኣቃፂልካያ ከዓ እምበር ከመይ ኢልካ ክኢልካዮ እንድአይ ፍሉይ ኢኻ ዋላ ሓደ ዝኾነ ስምዒት ኣይስምዓካ እንዲ ነይሩ ድሓር ግና ካብ ኣፈይ ዘይኮንካ ከም መማሓርቲ ከም ዘፍቅረካ ፈሊጥካ ኣነስ ወደይ ከም ዘዋዘይ ንኣነ ጊርያ ትነግረካ ከማን ዘይመሰለኒ ግና ገላግላትና እንኳዕ ከማን ነገረትካ ሽዑ ኢኻ ግና ናይ ብልቢ ኣሕሪካኒ ኣነስ ይፈትክ ነይረ እንዲ ዘይከም ሓወያ ትርኢኒ ኢለ ብውሽጢ ሒዘ እምበር ናይ ብሓቂ ግና ድንዙዝ ኢኻ እዚ ኩሉ ምልክታት ቆም ምባል ክትስእን ብዝኾነ እንኳዕ ከማን ተፍቅረኒ ኮንካ ግና ኣብ ኢታሊ ምስ ኣተናይ ክፈቶኪ ጀሚረ ዲኻ ኢልካኒ ኣብ ድላይኻ ቦታ ፍትወኒ እንኳዕ ጥራሕ ልበይ ዝተመነዎ መወዳእታ ረኸበ መቼም ኢልና ዓመታት ብሓባር ሓሊፍና ኣብዛ ሰዓት በፂሕና ኣለና ሕጂ ግና ዝያዳይ ፅቡቅ ዜና ይብለይን ካብ ቀረባ ግዜ ጀሚሩ እንደአይ እንታይ ከም ዝኾንኩ ኣብ ውሽጠይ ክረኽበካ ይከኣልኩን ንምሳል ካብ ክሳን ላዕሊ እንዳሰሓኩ ምሳሓ ክጓዓት ፅቡቅ ኮይኑ ኣይተሰምዓንን ከምዚ ኣመና ዘየፍቅረካ ዝነበርኩ ፍቅሪ በር ተኸኣው ኣይተሓዘለይ ዝያዳይ እዛ መልእክቲ መራር መልእክቲ ከም ትኾነካ ኣይጠራጠርኒ 2024 ምሳኻ ሰለይ ዝብል ኣይመስለንን እንደአይ ልበይ ናብ ካልእ ዝሸፈተ ኮይኑ ይስምዓንሎም ኣብ ፊት ስርሒ ዘሎ ወዲ ልበይ ዘኽብረላ ኮይኑ ይስምዓንሎም ካብ ንኣኻ ንኦ ክርአ ከለኹ ዝሕጎሶ ይበፅሓሉ ዝያዳይ ደጋጊመ ኣይተሓዘለይ ክብለካ ጥራሕ ዝኽእል ገለ ገይሩለይ ደኣ ከይከውን እንደይ ካብ ናብ ገዛኻ ናብ ገፁ ኪዲ ጥራሕ ዝመፅኣን ዘሎ ኣይተሓዘለይ ንስኻ ክትጥለም ዘይግብኣካ ወዲኻ ግና እንደይ በቃ ኣይተሓዘለይ ክብለካ ጥራሕ ዝኽእል እንተ ትርኢኒ ከምዚ ክብለካ ከለኹ እንዳናብኣኹ እዩ እዛ 2023 ሰለይና ንወድኣ ያሙ ካብ 2024 መመንገድና ንግበር እቲ ዘሕለፍናይ ሕሞት ክዝክሮ ስለ ዝደለኹ ስኢለ ክፅሕፈልካ ዝፀንሐኩ ምባል ንምውዳእታ ፀፅሒፋ ትሰዶ ዝነበረት መልእክቲ ሰዲዳ ተነኽኒኻ ንብካያ ቀፀለት ንሱን ዝተጓሓኩሐ ማዓፆ ገዝኡ ከፊቱ ኣብ ታሕቲ ዝነበረ ጉዳይ ወዲኡ ኣብቲ ወሳብ ናይ ፍቅሪ መልእክቲ ፅሒፉላ ዘይሰደዶ ዝነበረ ተመሊሱ ሰደዶም እንተኾነ ኣብ መሰንጀር መልእክታ ምስ ረኣየ ጣወቕሙ በብሓደ ከንብብ ጀመረ